ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ። ሲነማ ሰመረ። ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ኣብ ሲኔማ ሰመረ ጥዑሙ ዝነቀለ፣ ልዑል እዩ ዓቕማ፣ ኮሜዲ ድራማ፣ ዕላላት ዋዛታት፣ ስፖርት ፊልምታት። ክፍሊ ባህልን ስፖርትን ዞባ ደቡብ ንፕሮፌሽናል ተቐዳዳሚት ብሽክለታ ሞናሊዛ ኣርኣያ ናይ ምፍናው ስነ ስርዓት ኣካይዱላ። ክፍሊ ባህልን ስፖርትን ዞባ ደቡብ ንፕሮፌሽናል ተቐዳዳሚት ብሽክለታ ሞናሊዛ ኣርኣያ፣ ሓለፍቲ ክፍልታት ዞባ፣ ኣቦ ወንበር ክለብ ኣትሌቲክስ ዞባ ደቡብ፣ ኣሰልጣኒ ክለብ ኣትሌቲክስ ዞባ ደቡብ ሚካኤል ቶኮ፣ ኣባላት ክለብ ብሽክለታ ዞባ ደቡብ፣ ካልኦት ዕድመ ዝተገብረሎምን ኣብ ዝተረኽብሉ ናብ ሓዳሽ ጀርመናዊት ጋንታ ካኖንስ ናይ መፋናዊ መደብ ኣካይዱ። ሓላፊ ጨንፈር ስፖርት ዞባ ደቡብ መምህር ሃይለማርያም ገብረመድህን ኣብ ዘስምዖ መኽፈቲ ቃል፣ ሞናሊዛ ንኡስ ዞባ ዓዲ ዃላ ካብ ዘፍረየተን ወርቃውያን ተቐዳደምቲ ምዃና ብምጥቃስ፣ ኣብ 2018 ካብቶም ንክለብ ቅድድም ብሽክለታ ዞባ ደቡብ ዝመስረቱ ተቐዳደምቲ ኮይና፣ ምስታ ክለብ ብምዃን ዝተጎናጸፈቶም ዓወታት ብዝርዝር ብምብራህ፣ ቀዳመይቲ ኤርትራዊት ጓል ኣንስተይቲ ፕሮፌሽናል ብምዃና ዝፈጥሮ ክብሪ ልዑል ምዃኑ ገሊጹ። ኣብቲ ኣጋጣሚ ዝተረኽቡ ናይ ክብሪ ዕዱማት ንሞናሊዛ እንቋዕ ሓጎሰኪ ብምባል፣ ዘሰክማ ሃገራዊ ሓላፍነት ኣብ ግምት ብምእታው ክትሰርሕን ጻዕራ ከተበርክት ብምምሕጻን፣ ሰናይ ናይ ጸወታን ትምህርትን ግዜ ተመንዮሙላ። ፕሮፌሽናል ተቐዳዳሚት ብሽክለታ ሞናሊዛ ኣርኣያ ብወገና፣ ብዞባ ደቡብ ዝተገብረላ ኩሉ መዳያዊ ምትብባዕ ብምምስጋን፣ ኣብ ሓዳስ ክለባ ስማን ስም ሃገራን ከተኾልዕ ምዃና ቃል ኣትያ። ዳይሬክተር ጀነራል ክፍሊ ባህልን ስፖርትን ዞባ ደቡብ ኣቶ ኣብርሃም ዮሃንስ ብወገኑ፣ እቲ ንሞናሊዛ ዝተገብረ ምፍናው ንኣባላት ክለብ ቅድድም ብሽክለታ ዞባ ደቡብ ዓቢ መልእኽቲ ከም ዘለዎ ብምሕባር፣ ክፍሊ ባህልን ስፖርትን ዞባ ደቡብ ስፖርት ሃገርና ንምዕባይ ዝከኣሎ ከም ዝገብር ኣረጋጊጹ። ኣሰልጣኒ ክለብ ዞባ ደቡብ ሚካኤል ቱኮ ብወገኑ፣ ዞባ ደቡብ ኣብ መዳይ ስፖርት ዝገብሮ ዘሎ ወፍሪ ኩሉ ዝምስክሮ ምዃኑ ብምጥቃስ፣ ከምዚኣ ዓይነት ፍረ ምርካቡ ድማ ውጽኢት ዝተገብረ ወፍሪ ምዃኑን ካልኦት እውን ኣሰርን ኣብነትን ሞናሊዛ ብምኽታል ክስዕብዋ፣ ሞናሊዛ እውን ነቲ እግሪ ኣትኪሉ ናብዚ ደረጃ ዘሰጎማ ዞባ ከተመስግን ምብቅዓ ኣካል ናይቲ ብዲስፕሊን ተኾስኲሳ ዝኸደቶ ጉዕዞ ምዃኑ ገሊጹ። ንሱ ወሲኹ፣ ሞናሊዛ ኣብ ሻምፒዮን ኤርትራ ካብ ዝወሰደተን ወርቂ መዳልያ ከም ህያብ ዘበርከተትሉ፣ ንዕኡ ከም ኣሰልጣኒ ዝያዳ ክጽዕርን ክደክምን ከም ዘለዎ ዝድርኽ ምዃኑ ኣነጺሩ። ፕሮፌሽናል ተቐዳዳሚት ሞናሊዛ ኣርኣያ ንኣሰልጣኒ ክለብ ደቡብ ሚካኤል ቱኩ፣ ንኣመሓዳሪ ዞባ ደቡብ ከምኡውን ዳይሬክተር ጀነራል ክፍሊ ባህልን ስፖርትን ህያብ ከተበርክት እንከላ፣ ክፍሊ ባህልን ስፖርትን ድማ 5,000 ናቕፋ ኣበርኪቱላ። ሲኔማ ሰመረ። ኣገዳስነትን ብቕዓትን ኤርትራውያን ተቐዳደምቲ ብሽክለታ ተረዲኣ ኣሰር ጀርመናዊት ጋንታ ባይክ ኤድ ኣብ ምሓዝ እትርከብ ቱርካዊት ክለብ ኢስታንቡል ሎሚ ድማ ንኽልተ ኤርትራውያን ተቐዳደምቲ ናብ መሳርዓ ጸንቢራ። ኣባል ማሌዥያዊት ጋንታ ትሬንጋኑ መትከል ኢዮብን ኣብ ሻምፒዮን ኣፍሪቃ 2025 ብሉጽ ጸወታ ብምንጽብራቕ ንኦሎምፒካዊ መርሃዊ ቅዱስ ናብ ዓወት ናይቲ ውድድር ኣብቂዑ፣ ናይ ትሕቲ 23 ዓመት ሻምፒዮን ኣፍሪቃ ዝተዓወተ ዓወት ኣማን ንመዋእል ግርማይ ስዒቦም ሓደስቲ ኣባላት ቱርካዊት ክለብ ኢስታንቡል ምዃኖም ብወግዒ ተፈሊጡ። ኣብ ፈረንሳ ዝርከብ ጨንፈር መሰልጠኒ ማእከል UCI ንልዕሊ ሓደ ዓመት ስልጠና ዝወሰደ ዓወት ኣማን፣ ካብ ዝሓለፈ ወርሒ ነሓሰ ጀሚሩ ምስ ቻይናዊት ጋንታ ኮሪማ ተጸንቢሩ ድሙቕ ውጽኢታት ኣብ ምምዝጋብ ጸኒሑ። ምስ ማሌዥያዊት ጋንታ ትሬንጋኑ ን8 ዓመታት ተሰሊፉ ብርክት ዝበለ ዓወታት ዝሓፈሰ መትከል፣ ኣብ ዝሓለፈ ወርሒ ብኽብሪ ካብታ ጋንታ ድሕሪ ምስንባት እዩ ምስዛ ቱርካዊት ጋንታ ዝጽንበር ዘሎ። ብመሰረት ወግዓዊት መርበብ ሓበሬታ ፕሮ ሳይክሊንግ ስታትስ፣ እዛ ቱርካዊት ጋንታ ኣብዚ ግዜ ሓቒፋቶም ካብ ዘላ ሽዱሽተ ተቐዳደምቲ እቶም ኣርባዕተ ኤርትራውያን እዮም። ናትናኤል ብርሃነ፣ መዋእል ግርማይ፣ ዓወት ኣማን፣ መትከል ኢዮብን ኣብዚ ናይ ውድድር ዓመት ብማልያ እዛ ቱርካዊት ጋንታ እንርእዮም ተቐዳደምቲ እዮም። እዛ ጋንታ ቅድሚ ሕጂ ብኢስታንቡል ቢዩክሽር ኣብ እትጽውዓሉ ዝነበረት ግዜ እውን ጴጥሮስ መንግስ ኣባላ ምንባሩ ኣይርስዕን። ገዲምን ምኩርን ተቐዳዳማይ ናይዛ ጋንታ ናትናኤል ብርሃነ፣ ኤርትራውያን መንእሰያት ተቐዳደምቲ ጋንታ ረኺቦም ብቕዓቶም ኣመስኪሮም ናብ ዓባይ ጋንታ ንኽጽንበሩ ብዝገብሮ ዘሎ ዕዙዝ ኣበርክቶ ድማ ሞጎስ ይግብኦ። እዛ ቱርካዊት ጋንታ ናይዚ ዓመት ናይ ፈለማ ውድድራ ኣብ ዙር ሻህራጃህ ከተካይድ እያ። ዙር ሻህራጃህ ካብ 23 ክሳብ 27 ጥሪ ንሓሙሽተ መድረኻት ዝኸይድ ውድድር እዩ። ኢስታንቡል ሳይክሊንግ ሓንቲ ካብተን ኣብ ኤርትራውያን እምነት ኣሕዲራ ተቐዳደምቲ ኣብ ምፍራም ዝርከባ ክለባት ብምዃና ምትብባዓ ኣይፈለየና። ስሎቬንያዊ ሻምፒዮን ዓለም ታደይ ፖጋቻ ዝሓለፈ 3 ጥሪ ብምኽንያት ዝኽሪ እቲ ናይ ዝሓለፈ ዓመት ኣብ ግዜ ውድድር ህይወቱ ዝሰኣነ ሳሙኤል ፕሪቬትራ ተሳቲፉ። ሳሙኤል ፕሪቬትራ ዝሓለፈ ዓመት 16 ሓምለ ኣብ መኽፈቲት መድረኽ ጂሮ ቫለ ዲ ኣኦስታ ናይ ትሕቲ 23 ዓመት ብዘጋጠሞ ከቢድ ሓደጋ ኣብ ሆስፒታል ህይወቱ ዝሰኣነ ተቐዳዳማይ እዩ። ቀንዲ ዓርኪ ናይ ሳሙኤል ዝኾነ ሄሎሞስ ብ30 ሕዳር ኣብ ገጻት ማሕበራዊ መራኸቢታት ንዝኽሪ ዓርኩ ምኽንያት ብምግባር 3 ጥሪ ናይ ብሽክለታ ጉዕዞ ከካይድ ምዃኑ ቃል ኣትዩ ነይሩ። ኣብቲ ብ3 ጥሪ ዝተኻየደ ናይ ዝኽሪ ጉዕዞ ድማ ብርክት ዝበሉ ኣማተራትን ፕሮፌሽናል ተቐዳደምቲ ብሽክለታን ተረኺቦም። ኣብዚ ኣጋጣሚ ድማ ሻምፒዮን ዓለም ስሎቬንያዊ ታደይ ፖጋቻ ካብ ትጽቢት ወጻኢ ኣብቲ ናይ ዝኽሪ ቦታ ተረኺቡ። ነዚ መደብ ዝወደበ ሄሎሞንሰ፣ ምሳና ኣብ ዝኽሪ ፕሪቪ ዝወዓልኩም ብልቢ ነመስግነኩም ክብል ናይ ታደይ ፖጋቻ ዝርከቦ ስእሊ ኣሰንዩ ጠቂዑ። ታደይ ፖጋቻ ኣብቲ ዝሓለፈ ዓመት ንራብዓይ ግዜኡ ኣብ ዝተዓወተሉ ቱር ደ ፍራንስ ሓደ መዓልቲ ድሕሪ ሞት ፕሪቬትራ ንመበል 12 መድረኽ ድሕሪ ምዕዋቱ የእዳዉ ናብ ሰማይ ብምቕናዕ ነቲ ዓወት ነቲ ህይወቱ ዝሰኣነ ፕሪቪ ከወፍዮ እዩ ተራእዩ። ድሕሪ እዚ ዓወት ፖጋቻ ነቲ ኣጋጣሚ ኣመልኪቱ ኣብ ዝሃቦ ጋዜጣዊ መግለጺ፣ ነዛ ናይ መበል 12 መድረኽ ዓወተይ ንሳሙኤልን ስድራ ቤቱን እየ ዝውፍያ። ሎሚ ቀዳመይቲ ዘንበብኳ ዜና ነይራ። ኣዝዩ ዘሕዝን እዩ። ኣብ ናይ መወዳእታ ኪሎ ሜተራት ውድድረይ ብዛዕባ ሳሙኤል፣ እዚ ስፖርት ከመይ ክኸውን ከም ዝኽእልን ከስዕቦ ዝኽእል ቃንዛን እዩ ነይሩ ሓሳበይ ክብል ገሊጹ ምንባሩ ኣይርሳዕን። ማንቸስተር ዩናይትድ ምስ ፖርቹጋላዊ ዓላሚ ሩበን ኣሞሪም ፍትሓ ስዒቡ፣ ኣብዚ ወርሒ ክካየድ ንዝኽእል ዝነበረ ናይ ልቓሕ መስርሕ ኮቢ ማይኑ ናብ ናፖሊ ደው ክብል ከም ዝኽእል ፋብሪዚዮ ሮማኖ ሓቢሩ። ኣብዚ ናይ ውድድር ዓመት ንኮቢ ማይኑ እኹል ናይ ጸወታ ግዜ ብዘይምሃቡ፣ ብብዙሓት ወገናት ነቐፌታ ክመጾ ዝጸንሐ ሩበን ኣሞሪም፣ ድሕሪ 14 ኣዋርሕ ናይ ኦልድ ትራፎርድ ግዜኡ በታ ጋንታ ከም እተሰናበተ ዝፍለጥ እዩ። ኣብ ዝተሰለፈለን 12 ግጥማት ብድምር 302 ደቓይቕ ናይ ምጽዋት ዕድል ረኺቡ፣ ሓንቲ ናይ ሸቶ ቀረብ ዝገበረ ኮቢ ማይኑ፣ ኣብ ዋንጫ ዓለም ኣባል ሃገራዊት ጋንታ እንግሊዝ ኮይኑ ንኽምረጽ እኹል ናይ ጸወታ ዕድል ረኺቡ፣ ናብ ዝጻወተላ ጋንታ ንምጽንባር ክቱር ድላይ የሕዲሩ ዝጸንሐ ፍርያት ኣካዳሚ ናይታ ማንቸስተራዊት ጋንታ እዩ። ሕቶ ናፖሊ ንምውሳድ ኮቢ ማይኑ ብማንቸስተር ዩናይትድ ወግዓውነት ተቐባልነት ኣይረኸበን። ንኣሞሪም ተኪኡ መዝነት ምዕላም ማንቸስተር ዩናይትድ ዝርከብ ዓላሚ ኣብ ኮቢ ማይኑ ዝህልዎ ኣረኣእያ ተራእዩ ጉዳይ ምስግጋሩ ኣብ ቀረባ ግዜ ክውሰን ምዃኑ ይእመት። ኣብ ዳሕረዋይ መስመር ምክልኻላ ናይ ወሰን ተኸላኸልቲ ማህረምቲ ኣጋጢምዋ ዝርከብ ማንቸስተር ሲቲ ናብ መስርሕ እንግሊዛዊ ተኸላኸላይ ክሪስታል ፓላስ ማርክ ጉሂ ኣትያ ምህላዋ ቢቢሲ ስፖርት ሓቢራ። ማንቸስተር ሲቲ ኣብ መስርሕ ማርክ ጉሂ ብቕልጡፍ ክትኣቱ ዝተቐሰበት ወሰንቲ ተኸላኸልታ ጃስኮ ግቫርዲዮልን ሩበን ዲያዝን ኣብ ግጥም ኣንጻር ቸልሲ ብማህረምቲ ተቐይሮም ድሕሪ ምውጽኦም እዩ። ብዘይካዚ ጆን ስቶንስ ካብ ሜዳ ርሒቑ ብምህላዉ ጓርዲዮላ ኣብ ዳሕረዋይ መስመር ምክልኻሉ ኣማራጺታት ናይ ተኸላኸልቲ ሓጺርዎ ምህላዉ ይንገረሉ። ንገደብ ግዜ ጃስኮ ግቫርዲዮልን ሩበን ዲያዝን ካብ ሜዳ ዝርሕቁሉ ውሳነ ሓካይም ትጽበየሉ ኣብ ዘላትሉ ግዜ ማንቸስተር ሲቲ ማህረምቶም ነዊሕ እዋናት ካብ ሜዳ ዘርሕቆም ምስ ዝኸውን ዝኽፈል ከፊላ ንማርክ ጉሂ ክትዕድጎ ውሳነ ሓካይም ጥራይ ትጽበ ምህላዋ ተፈሊጡ። ምስ ክሪስታል ፓላስ ዘለዎ ውዕል ዝመጽእ ክረምቲ ዘብቅዕ ማርክ ጉሂ ድሕሪ ምዝዛም ናይዚ ዓመተ ስፖርት ብነጻ ካብታ ናይ ከተማ ለንደን ጋንታ ክፋኖ ትጽቢት ይግበረሉ። ማርክ ጉሂ ኣተኩሮ ዓበይቲ ክለባት ኤውሮጳ ማለት ቆላሕታ ከም ሪያል ማድሪድ፣ ባየር ሙኒክ፣ ባርሴሎና፣ ኢንተር ሚላንን ኣትለቲኮ ማድሪድን ዓሊብዎ ምህላዉ ይፍለጥ። ብመሰረት ሕጋጋት መስርሕ ምስግጋር ተጻወትቲ ማርክ ጉሂ ኣብዚ ግዜ ኮይኑ ምስ ካብ ምድረ እንግሊዝ ወጻኢ ምስ ዘላ ጋንታ ኣብ ክራማት ናይ ምጽንባር መስርሓቱ ክዛዘም ይኽእል እዩ። ሊቨርፑል ኣብ ክራማት ኣብ መወዳእታ ሰዓታት ምዕጻው ምስግጋር ተጻወትቲ ንጉሂ ብ35 ሚልዮን ፓውንድ ክትዕድጎ ኣብ ስምምዕ በጺሓ ምንባራ ዝዝከር ኮይኑ፣ ኦሊቨር ግላስነር ብዘይ ጉሂ ኣብታ ጋንታ ክሰርሕ ከም ዘይኮነ መጠንቀቕታ ድሕሪ ምሕላፉ ግን እቲ መስርሕ ከም ዝፈሸለ ኣይርሳዕን። ጁቬንቱስ ንኢጣልያዊ ኣጥቃዓይ ሊቨርፑል ፌደሪኮ ኬዛ ንምዕዳግ ወግዓዊ ሕቶኣ ናብ ሊቨርፑል ከም ዘቕረበት ተገሊጹ። ኣብዚ ወርሒ ጥሪ መስመር መጥቃዕታ ንምድልዳል ንዕዳጋ ወፊራ ዘላ ዩቬንቱስ፣ ንኬዛ ከም ኣማራጺ ፈራሚ ኣብ መስመር መጥቃዕታ ጌራ ንምዕዳጉ ቀዳምነት ሂባ ትሰርሓሉ ምህላዋ እቲ ካብ ጥልያን ዝወጸ ዜና ኣረዲኡ። ጁቬ ዋላ እኳ ወግዓዊ ጠለብ ኣቕሪባ ትሃሉ፣ እዚ መስርሕ ተፈጻምነት ክረክብ ዝኽእል ግን ኣብ ናይ ሊቨርፑል ናይ ምድርዳር ተኽእሎን ውሳነ ኬዛን ዝምርኮስ እዩ። ምንጭታት ከም ዝሕብርዎ፣ እዚ መስርሕ ኣብ ናይ መጀመርያ መድረኻቱ ብምህላዉ ዛጊት ዝተበጽሐ ስምምዕ ከም ዘየለ ዝሕብር እዩ። ጁቬንቱስ ግን ነዚ መስርሕ ብዕቱብ ሒዛቶ ምህላዋ ይገልጹ። ኣስቶን ቪላ ነቲ ምስ ምምጻእ ኣንቶኒ ሰሜንዮ ኣብ ሲቲ ዝረኽቦ ዝነበረ ናይ ጸወታ ግዜ ክስእኖ ከም ዝኽእል ዝንገረሉ ግብጻዊ ኣጥቃዓይ ዑማር ማርሙሽ ንምፍራም ናብቲ ናይ ምዕዳጉ መስርሕ ኣትያ ምህላዋ ተገሊጹ። ኣብ መስርሕ ዕድጊ ዑመር ማርሙሽ ቶተንሃም ከም ዘላ እውን ይፍለጥ። ኣብ ካልእ ዜና፣ ማንቸስተር ዩናይትድ ንማኑዌል ኡጋርተ ናብ ቱርካዊት ክለብ ጋላታሰራይ ክትሸጦ ከም እትኽእል ተሓቢሩ። ማንቸስተር ዩናይትድ ካብ ጋላታሰራይ ኣብዚ ወርሒ ንኡጋርተ ብልቓሕ ወሲዳ ኣብ ክራማት ብግዴታ 30 ሚልዮን ኤሮ ከፊላ ክትወስዶ ዝሓዘለ ጠለብ ምስ እተቕርበላ ክትሸጦ ቅርብቲ ምህላዋ ምስታ ጋንታ ቅርበት ዘለዎም ወገናት የረድኡ። ኣብ ጋላታሰራይ ኣብ ምጽዋት ዝርከብ ወዲ ሃገሩ ሉቃስ ቶሬራ ንኡጋርተ የእሚኑ ናብ ክለቦም ክጽንብሮ ኣበርቲዑ ይሰርሕ ምህላዉ ይግለጽ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶይ ኣብዚ ይዛዝም። ብምክትታልኩም ኣዝየ የመስግን። ሰላም።